سلامتنا تقبلوا كبراتنا على توزينا نسمعكم. أب مقالن رابعي معالت الأم عربي عسران كلتن تقمت قلتشان عسران حادن ويد ما باقوزات رايتو بعصر تغلت تقمتي كلتشان عصر تربعتن أب مبراق انفرستي مقالة كبابي اندا يسوس ايو اتدبداب نفرتي تفتسيمو كم حبريتا أسوسيتد برسن أقرقلو زينا رويترز تدبداب نفرتي نأتب حورات هاقرات أبسومن حانساب نام مقالة زقبر زنبر بررا أسناخي لولو وابقال منغست إثيوبيا لقسة نأقرقلو زينا أسوسيتد برس أبزهابو ريتو علامة اتمتقعتي نمسلت أنهم أكل عطوات تقراي زنبر مخانو أملكتهم መንግስታዊ ማዕኸናት ዜና ኢትዮጵያ እቲ ዕላማ ስልጠና ዝካየደሉን መሳርሒ መራኸብታት ዝኽዘነሉን እዩ ይብሉ ወሃብ ቃል መንግስቲ ኢትዮጵያ ወሲኾም ብዛዕባ ዝተቋረፀ በረራ በአገልግሎት ዜና አሶሲየትድ ፕረስ ተሓቲቶም ኣብ ዝመለሱሉ እዋን ሰዓትን መስመር በረራን እቲ መጥቃዕቲን ናይ ሓገዝ ነፈርትን በበይኑ እዩ ክብሉ መሊሶም አገልግሎት ዜና ሮይተርስ ንቴሌቪዥን ትግራይ በመጥቃስ ከም ዝሓበሮ أبلل عصرت حدا سلاماويان سبات قد كم زورد عمل كتلو ناي مقالة وكيلنا ملقيتا أصبها بوغنو نابتي بوتا بسيحو خمس تعذبو اتمتقعتين إخلا حارستاتيو هاريمونا كاسيلون إلون نالو مختل كتما تاختما زاقد بزعبا زبس حساباو كسارات سبساب كم زيولو إخلي حارستوت مكسالونون نوكيلنا حبير الله بمحضار كل الحراري لو متمسريتو تابعيلو نايت كل الرئيسة بمحضار ناي ممراس حقا بانكستاو السلطان زلو قوباء حراري نسم حسقي بمحضار كم زاربان تبيت مرت قبيلو كم زاصدقون تفليتو بأكايدات نايلو مي مسرح قريتا زحادروم آبالات تبيت مغري نابتا الدراش اين اتون سلزبالو ملاتو قوباء اي تمالا انتابعيلو ات اخيبات تبتينو نيرو عندنا دحر مسح قال أخيبا خمس تسوعا مرت خمس تخيدا زمسنا زينا حبيرو ودبت عن عالم أوفر صار إيبولا أب كونغو ديمقراطية ريبابليك زتصاتفو صراحة نياتاتن كونتراكتراتن سفح سقطاوي مقصاصن بلصن فصيمم بزعبا زبل زقربل ريبورت مجلس اوصيو نتكسي زصاري ناصا كوميشن كم زقمن اوشت كلت عمتات مصنح اب كونغو صراح كنقصركن إينا تبايلن بركز زبالا دقانستيو بصوتاوي كمز تنورا اتزينا يحبر عبسا اجيزيه تمساسالي جيغان خيرقم عبز مسرح متصاري زكاتتا قداد دكانستيو اقداسي ترى اللون اون يبل ودبت عن عالم اب افريكا كوبانيات التكنولوجي هواين ترانزيشن جروبن ابتا اهقر اب ديجيتاوي تحت ارسن سمارت فونن قديمم زتسرع كوبانياتات كوينم اللو أب أفريقيا زسرحة تلفونات تشاينا نمل أخ جنزب سلزتغمان كوبانيات التكنولوجي تشاينا تقلبوت شغلنا اللو انت عنا بركز زبالو أفريقاويان كم زيوم زبالو تكنولوجيتات ربحتو مخانوم انت عنا أب مهدرا ويكا التقلاليا حاوريتاقنا نقالوت وقنات شاغلوت زفتر كم زخونا اتزينات قيسو منستر مكالخل يونايتد ستيتس لويد أوستن هاجروم بوليسي حانتي تشاينا تخبر ولا ون انتقونت تايوان نرسان نخت كلاخل كمتحجز قليصام أوستن نظريتو زي زهابو أب كان دبيت صحفة نيتشو ويكا كيدان سمين أتلانتيك يكايد أبزلو أخيبا ات كيدانيو كاب تشاينا تقعت انت قواني فوا أمريكان تايوان كتكلاخل اللادية زبل حتى قريب اللميم منستر مكالخل يونايتد ستيتس نتريتو تي زهابو أب انتتات نستمسرت حتى رئيتوتات كهبلو اي كيلن دحر مبال عندهون السقر بحري مسحاب ناب زفاريلو قجت كمرح دليتنا ايكونن تشاينا نخلو قزاتا ختم حدر زخ البوليس حانتي تشاينا نقبل إنايلوم قداموت من حدارات يسعبو كم زنبرة يونايتد ستيتس تايوان نرسان ختكتاتل كتحجز ايا ونيلوم تشاينا ابز قربات سومونات نوترت اتكبابي انهرات طولا أب كل أير تايوان نفرتو تشاينا كم زي تملالساون زكاريو إذا كم زي لكلو فرنساويان سنترات أبز قرابا وان مس تايوان صمدو مقبارهم ولا كوان تشاينا زي قطع انتهونا أقرات أوروبا مستاناي إسيا ديمقراسياوي تاقر كبوب نكغصل دليت كم زلو محبار إيلوم تنتنتي سنتر آليان ريتشاردز تمرحي قوشلا أبز قرابان نايحا مجتمع عالتات مقشا أب تايوان فاتسيم الله منستر مكالاخل ونز نبرو سيناتر ريتشارد أمونغو تايوان فرنسان زلو ركب زناديلوم سسا زعبالاتا قجل تايوان ناب أوروبا تبقيسالا نقداو ركبات مس فرنسا جرمان نيزرلاندن محيال زعلم مقشا كمز حازتون زمسانا زينها تغيسو
ማእከል ምቁፅጻርን ምክልኻልን ሕማማት ዩናይትድ ስቴትስ ክታበት ኮቪድ-19 ዝወስዱ ሚልዮናት ኣሜሪካውያን መጠናኸሪ ክታበት ወይ ከዓ ቡስተር ሻት ክወስዱ ይኽእሉ እዮም ኢሉ ፈቒዱ። ሓላፊት እቲ መንግስታዊ ቤት ዕዮ ሬቸል ወለንስኪ ነቲ ውጥን ኣጽዲቐቶላ። መጠናኸሪ ክታበት ንፋይዘር ጸረ ኮቪድ-19 ዝወስዱ ሰባት ዝሓለፈ ወርሒ ከም ዝተፈቐደሎም ዝዝከር እዩ። ኣብ መወዳእታ ሓጸርቲ ዜናታት ኢትዮጵያ ኣብ ትግራይ ከቢድ ጉድለት ምግብና ዘጥቅዖም ህፃናት ኣብ ሆስፒታል ክንክን ይግበረሎም ከም ዘሎ ተፈሊጡ። ድሕሪ ናይ ሓደ ዓመት ውግእ ኣብ ዓለምና እቲ ዝኸፍአ ናይ ጥምየት ቅልውላው ኣጓኒፉ ከም ዘሎ እውን እቲ ዜና ይሕብር። ሱዳን ወታደራዊ መንግስቲ ክህልወና ደኾን ይኽእል ኢሎም ዝሰግኡ ብዙሓት ሱዳናውያን ኣብ ጎደና ወፂኦም ድምፆም ከም ዘቃልሑ ተፈሊጡ። ድሕሪ ውድቀት ስርዓት ኦማር አልባሽር እቲ ዝዓበየ ሰልፊ ናይ ሱዳን ከም ዝኾነ እውን እቲ ሪፖርት ጠቒሱ። ደቡብ ሱዳን ገለ ክፋል ደቡብ ሱዳን ኣብ ውሽጢ 60 ዓመታት ተኸሲቱ ብዘይፈልጥ ከቢድ ውሕጅ ኣብ ልቕልቕ ከም ዝበለ ዝመፀና ዜና ገሊጹ። እቲ ውሕጅ ኣብታ ሓዳስ ሃገር ስግኣት ህይወት ሰባት ኮይኑ ኣሎ። ደቡብ ኣፍሪካ ፕረዚደንት ሃገረ ደቡብ ኣፍሪካ ዝነበሩ ጃኮብ ዙማ ፀግዒ ዝሓዘ ንሚድያታት ምስጢረይ ኣልሒኹለይ ክብሉ ንዓቃቢ ሕጊ እቲ ሃገር ከሲሶም። ዜና ተፈጺሙ። ቀሜልና በትረ እዚ ድምፂ ኣሜሪካ እዩ። ክቡራት ተኸታተልትና ብዛዕባ ኣብ መቐለ ዝተኻየደ ደብዳብ ነፈርቲ ካብ ወኪልና ደንጉዩ ዝበፅሓና ሓበሬታ ኣሎ። ኣብ ሰብን ንዋትን ዝወረደ ክሳራ ቀዲሙ ንፅር ዳ ኣይፅናሕ እምበር ወኪልና ሙልጌታ ኣፅባሃ ኣብ ዝለኣኸቦ ዳሕረዋይ ፀብጻብ በቲ መጥቃዕቲ 11 ሰራሕተኛታት ዩኒቨርሲቲ መቐለ ቆሲሎም ኣብ መወከሲ ሆስፒታል ዓይደር ይሕከሙ ኣለዉ ኢሉሎ። ድምፂ ኣሜሪካ እዩ ክንሓልፍ። ናይ ኣሜሪካ ፕሬዚደንት ጆ ባይደን መሰረተ ልምዓትን ማሕበራዊ ወፃኢታትን ንምምዋል ግብሪ ንምውሳኽ ካብ ዝኣተወ መብፅዓ ንድሕሪት ኣንሳሒቡሎም። ሓደ ወይ ካብኡ ንላዕሊ ኣባላት ኮንግረስ ሕጊ ከይጸድቕ ክናዋሕ ዝህቦም ናይ ሰነድ ድምፂ ናይ መሃብ መሰል ፊሊባስተር ብመሰረታውነት ብምልዋጥ ክመሓየሽ ክፉት ምዃኑ እውን ትማሊ ሓሙስ ብሲኤንኤን ኣብ ዝተዳለወ ናይ ኣዳራሽ ኣኼባ ገሊጹ ኣሎ። ሮይተርስ ዘዳለወ ጸብጻብ ገብረ መድህን ከቕርቦ እዩ። ናይ ኣሜሪካ ፕሬዚዳንት ጆ ባይደን ሲኤንኤን ኣብ ዘዳለዎ ናይ ኣዳራሽ ቃለ ምልልስ ኣብ ሰፋሕቲ ኣጀንዳታት ኣብ ዝሃብዎ ቃል ድሕሪ ኣብ መንጎ ዴሞክራት ዝተኻየደ ናይ ሰሙናት ምስሕሓብ ወፃኢ ብዝምልከት ስጉምትታት ንምሕላፍ ከም ዝቐረቡ ገሊፆም። ግን ሓደ ኣዝዮም ካብ ዝተጠቕሱ ተስፋታት ናይ ኮርፖሬት መጠን ግብሪ ምውሳኽ ናይቲ ሕግል ኣካል ኣይኸውን ኢሎም። ዓበይቲ ኩባንያታት ወይ ኮርፖሬታት ካሊእ ርእሱ ዝኸኣለ ዝወሓደ ክኸፍልዎ ዝግባእ ናይ ግብሪ ንድፊ ንማሕበራዊ ፕሮግራማት ክውዕል ኢሎም ባይደን ብዛዕባ መሰላት መሃብ ድምፂ ዝተሓተቱ ባይደን ናይ ሴኔት ሕጊ ንምሕላፍ ካብ 100 ሴኔተራት ኣሜሪካ 60 ድምፂ ክረክብ ዘድልዮ ናይ ፊሊበስተር ልምዲ ንምቕያር ደገፎም ገሊፆም ኣለዉ። ፊሊበስተር ሓደ ወይ ካብኡ ንላዕሊ ኣባል ኮንግረስ ሕጊ ከይጸድቕ ክናዋሕ ዝገብር ዝህቦም ናይ ሴኔት ድምፂ ናይ መሃብ መሰል እዩ። እቲ መሰናኽል ዴሞክራቲክ ፓርቲ ብዘለዎም ጸቢብ ዓብላላይ ድምፂ ኣብ ቀንዲ ማሕበራዊ ጉዳያት ሓይሊ ኣልቦ ገይርዎም ጸኒሑ እዩ። ኣብ ናይ ባይደን ትልሚ ማሕበራዊ ወፃኢ ግብሪ ማእኸላይ ዛዕባ ነይሩ። እዚ ኣብ ካፒቶል ሂልን ዋይት ሃውስን ናይ ክርክር ኣጀንዳ እዩ። ተደራደርቲ ደገፍ ሓደሽቲ ፕሮግራማት ክሓቁፍ ድሌት ዝሓዙ ገስጋሳይ መርገፂ ናይ ዘለዎምን መጠን ናይቲ ወፃኢ ናይ ዘሰክፎም ለዘብተኛታትን ንምርካብ ይጽዕሩ ኣለዉ። እቲ ናይ ግብሪ እንክሃባ መምሕዳር ትራምፕ ኣብ 2017 ኣቋፅራ ፈረንጂ ናይ ኮርፖሬት ግብሪ ካብ 35 ሚእታዊ ናብ 27 ሚእታዊ ዘውረዶ መጠን ግብሪ ባይደን ሓፍ ከብልዎ ንዘለዎም ትልሚ ስኽፍተአን ናይ ዝገለጻ ሴኔተር ክሪስቲን ሲነማ ደገፍ ንምርካብ ዘኽእል እዩ። እቲ ልዝብ ሕዚ ኣብ 4 ወይ 5 ዛዕባታት ዘማእኸለ እዩ ኢሎም ባይደን ኣብ ናይ $1 ትሪልዮን ዘይሻራዊ መሰረተ ልምዓት ስምምዕን ካሊእ ዝተፈለየ $2 ትሪልዮን ዝዋግኡ ማሕበራዊ ወፃኢ ትልምን ኣብ ስምምዕ ክብጻሕ ተስፈኦም ብዓርሰ እምነት ይገልጹ። ዴሞክራት ኣብ ስምምዕ ክበጽሑ ቀሪቦም ደለዉ ዝብል ሕቶ ዝቐረበሎም ባይደን ንሱ እዩ እምነት ኢሎም። ድምፂ ናይ ባህብ መሰል መመሓየሺ ሕጊ ንምሕላፍ ብመሰረታዊነት ንምልዋጥ ክድግፉ እንተኾይኖም ብጋዜጠኛ ሲኤንኤን ኣንደርሰን ኩፐር ዝተሓተቱ ባይደን ካብኡን ላዕሊ እውን እዩ ክብሉ መሊሶም።
ኣብ ሴኔት 36 ዓመታት ዘገልገሉ ባይደን ቅድሚ ሎሚ ናይ ፊሊበስተር ዝጸንሐ ኣሰራርሓ ይቃወሙ ነይሮም። ገለ ዴሞክራት ሴኔተራት ኣብቲ ጸቢብ ኣፈላላይ ዘለዎ ቤት ምኽሪ ናይ ሪፓብሊካውያን ተቃውሞ ኣብ ዘለሉ እቲ ኣሰራርሓ ንምልዋጥ ኣብዚ ዓመት ሓሳብ ከቕርቡ ጸኒሖም እዮም። ኣብዚ ሕዚ እዋን ኣጀንዳኦም ንባይደን ጠጠው ንምባል እዩ ኢሎም እቶም ፕሬዚዳንት። ኣብቲ ገንዘብ ናይ ምውፃእ ሕጊ ባይደን ሸቶታት ለውጢ ኩነታት ኣየር ንምዕዋት ናይ ግብሪ መተባብዒ ከም ዝጥቀሙ እውን ገሊጾም ኣለዉ። ባይደን እቲ ገንዘብ ናይ ምውፃእ ሕጊ መሳርሒታት ሓጋዚ መስምዒ ናይ ስንን ዓይንን ሕክምና ረብሓታት ዝሕግዙ ኣሰራርሓታት እንተደኣ ሒዙ ዘህፍትሞ እዩ ኢሎም። ብዛዕባ ትምህርቲ ዝተሓተቱ ባይደን ሎሚ እውን ነፃ ናይ ማሕበረሰብ ኮሌጅ ክህሊ ትፅቢት ከም ዝገብሩ ሓቢሮም። ነፃ ናይ ማሕበረሰብ ኮሌጅ ዝብል ግን ንዝቕፅሉ ብዙሓት ዓመታት ካብቲ ናይ ወፃኢ ትልሚ ወይ ፓኬጅ ወፂኡ ኣሎ። ኣብ መወዳእታ ኩፐር ናይ ማሕበረሰብ ኮሌጅ ፕሮፌሰር ዝኾና በዓልቲ ቤቶም ጂል ባይደን እዚ ነፃ ናይ ማሕበረሰባዊ ኮሌጅ ተበግሶኦም ካብቲ ትልሚ ወፃኢ ምዃኑ እንታይ ከም ተሰምዐን ሓቲትዎም ነይሩ። ጽቡቕ ዋይት ሃውስ ብዙሕ መደቀሲ ክፍልታት ኣለዎ ክብሉ ሕጉስቲ ከም ዘይኮና ብዝሕብር ብቀልድ መሊሶም። ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ። ክቡራትና ድምፂ ኣሜሪካ ካብ ዋሽንግተን ዲሲ ብሳተላይት ኢትዮሳትን ብሓፂር ማዕበልን ይመሓላለፍ ኣሎ። ክንሓልፍ ላዕለዋይ ሰበስልጣን ሕቡራት ሃገራት ኣብ ማእከላይ ኣፍሪቃ ኩነታት መነባብሮ ኣብ ወሓዝቲ ሩባታት ጫ ዝርከቡ ህዝብታት ንምግምጋም ኣብ ቀረባ ናብቲ ከባቢ በፂሖም ነይሮም። ነቲ ጽዕብቶም ዝምልከት ጸብጻብ ወኪል ቪኦኤ ሞኪ ኤድዊን ክንዲዜክ ካብ ሰሜናዊ ካሜሮን ማሩዋ ሰደዶ ሰራፍሳየ ክተቕርበ እያ። ፍሉይ ወኪል ዋና ጸሓፊ ሕቡራት ሃገራት ንማእከላይ ኣፍሪካ ፍራንኮ ላውሲኒ ፎል ከም ዝበልዎ ኣብ ዝሓለፈ 5 ኣዋርሕ በቲ ጅሃዳዊ ጉጅለ ቦኮ ሓራም ዝበጽሕ ዝነበረ ሓደጋ መቐናሱ እዮም ዝዛረቡ። ዋና ጸሓፊ ሕቡራት ሃገራት ኣብቶም ቦኮ ሓራም ብንቕሓት ይንቀሳቐሰሎም ዝነበሩ ከባብታት ዘሎ ማሕበረሰብ ዘለውሉ ኩነታትን ዘድልዮም ነገራትን ክግምግሙ ከም ዝለኣኽዎምን ከምኡውን ውድብ ሕቡራት ሃገራት ኣብቲ ከባቢ ቐጻልነት ዘለዎ ሰላም ንኸዓስል ኣንጻር እቲ ኣኽራሪ ጉጅለ ኣብ ዝግበር ቃልሲ ካብ ብርክት ዝበላ ሃገራት ዝተዋጽኡ MNJTF ተባሂሉ ዝጽዋዕ ግብሪ ሓይሊ እቲ ዞባ ንምሕጋዝ ንማሕበረሰብ ዓለም የተሓባብር ምህላው ኣብ ጉዕዞኦም ንካሜሮን ሓዊሱ ቻድ፣ ናይጄርያን ኒጀርን ዝበጽሑ ኮይኖም ኣብ ዳግመ ህንጸት ድሕንነት ዝጠመተ ገምጋም ምክያዶም እዮም ዝገለጹ ፎል ንቤኒን ሓዊሱ እተን 4 ሃገራት ንMNJTF ወተሃደራት ዘዋጽኣ እየን። ፕሮግራም ልምዓት ሕቡራት ሃገራት ካሜሮን፣ ናይጄርያን ቻድን ዘራኽቡ ሰብን ናውትን ዝንቀሳቐስሎም መገድታት ክሃንጹ ገንዘብ ኣብ ምትእኽኻብ ከም ዝርከቡ ዝሓበሩ ፎል UNDP ብወገኑ ነበርቲ ተኸባቢ ኣግራብ ክተኽሉ የተባብዖም ኣሎ ኢሎም። ትካል ስደተኛታት ሕቡራት ሃገራት ተመዛበልቲ ናብ ከባቢኦም ክምለሱ ዝጠፍኡ ሰነዳቶም ከም ወረቐት ልደቶም ዝኣምሰሉ ተመሊሶም ከዳልውን ኣብ ስራሕቲ ንግዲ ክዋፈራ ንዝደልያ ደቂ ኣንስትዮ ልቓሕ ገንዘብ ብምሃብ የተባብዕ ምህላው ይገልጹ። ከም ሓበሬታ ውድብ ሕቡራት ሃገራት ኣብ ወሓዝቲ ሩባታት ቻድ ዝነብር ልዕሊ 40 ሚልዮን ካብ ዝኾን ህዝቢ እቶም ዝበዝሑ ኣብ ኣዝዩ ዝተሓተ መነባብሮ ዝርከቡን መበገሲኡ ድማ ሓደጋታት ቦኮ ሓራም ምዃኑ እዩ ዝሕብር። ምስ ቻድ ኣብ ዝዋሰን ከባቢ ኣብ መሓዳሪ ሰሜናዊ ግዝኣት ካሜሮን ዝኾኑ ምድጅያዋ ባክሪ ሰላማውያን ሰባት ረድኤት ከም ዘድልዮም ብምግላጽ ሰበስልጣን ካሜሮንን ውድብ ሕቡራት ሃገራትን ዝከኣሎም ክገብሩ ሓቲቶም። ንዓሰርተ ዓመታት ብቦኮ ሓራም ይወርድ ዝነበረ ቅልውላው ዛሕቲሉ ዝነበረ ቁጠባ ኣብዞም ዝሓለፉ 5 ኣዋርሕ ክንቀሳቐስ ጀሚሩ ምህላውን ነጋዶ ብናጽነት ኣቑሑቶም ሒዞም ኣብ መንጎ ካሜሮን፣ ናይጄርያን ቻድን ክመላለሱ ይረኣዩለው እዮም ዝበሉ። ንሶም ወሲኾም ዋላ እኳ ዝሓደ እንተመሰለ ምስ ናይጄርያ ኣብ ሰሜናዊ ዶብ ኣንጻር ግብረ ሽበራ ዝቃለሱ ዘለው ሰራዊት ካሜሮን ሰላማውያን ሰባት ካብቶም ጀሃዳውያን ንዝብገዝ ጥቕዓት ንምክልኻል ኣብ ሓለዋ ከም ዝርከቡ እዮም ሓቢሮም። መንግስቲ ካሜሮን ንዳግመ ህንጸት እቲ ከባቢ $300 ሚልዮን ዝመደበ ኮይኑ ኣብ ገለ ኣንጻራዊ ሰላም ዝዓሰለለን ከባብታት ህንጸት ኣብያተ ትምህርቲ፣ ኳዕቲ ጎዳጉዲ ማይ፣ መሐለው ጽሬትን ብደርዘን ዝቑጸሩ መደብራትን ንግድን ሆስፒታላትን ምጅማሩ ይገልጽ።
ካብ ካሜሩን ናይጄሪያን ቻድን ዝተኣኻኸቡ ሰበስልጣናት 8 ጥቅምቲ ኣብ ርእሰ ከተማ ካሜሩን ያውንዴ ተራኺቦም ቦኮ ሓራም ንዘዕነዎም ከባብታት ብሓባር ንምህናጽ ተሰማሚዖም። መራሒ ቦኮ ሓራም ዝነበረ አቡበከር ሻካው ኣብ ዝሓለፈ ወርሒ ጉንበት ድሕረ ምሟቱ ቀስ በቐስ ሩባታት ቻድ ናብ ንቡር ይምለሱ ምህላዎም ሰበስልጣናት ይዛረቡ። ይኹን እምበር ምብርኻት ኣልቦ ስራሕ መናእሰይቲ ከባቢ ናብቶም ጃሃዳውያን ዘተሓባብሩ ጉጅለታት ክጽንበሩ ከገድዶም ይኽእል እዩ ዝብል ስግኣት ኣለዎም። تسمعوا زلهم ب21 25 31 متر باند حصر معبل كم دما بإيتيوسات بقطتا واشنطن دي سي زمحار لكم زلو دمص أمريكاي نابترنيا مدب كحصلمي كمي كأنكم عدمات كحصلمي بسنة طباويان يوناس محرت أب مايناسن ميري زر أبروخن استدرفا درفتات عب نيجيريا بزمدبرو أفريما استباهلة أفريقاوي ناي موسيقى تكال مثل بلوسات 10 تخلطة تحاسيوم اللهم أفريما مالت All Africa Music Awards بموياتنياتاتن عب موسيقى إجتا زلو من أغراوي كوميتي زمراح كوينو علامو بروه مسائي ፍሳሃን ሓድነት ኣህጉረ ኣፍሪቃን ዘማዕድዩ ሃብታም ኣፍሪቃዊ ክብርታትን ምዕቃብ ባህላዊ ሪማትን ይጽምብልን የተባብዕን ብመሰረት ኣብ ዌብሳይት ኣፍሪማ ዝርከብ ሓበሬታ ብኣፍሪቃውያን ሰጥባውያን ዝፈረዩ ስራሓት ሙዚቃ ብምውዳድ ድማ ንብሉጽ ስራሓት ይሽልም። ኮሜድያን ሙዚቀኛ ደራስን ኣላይን ዮናስ ምህረተኣብ ማይናስ ብርክት ዝበሉ ስነጥበባዊ ስራሓት ዘበርከተን بزقربهم اوانا زناقعن ناي كوميدي سراحاتو ببزحات ادنقتو زترخبه حدا كاب اتراويان كوميديان حدا دمصاويت دراسيتن زياميتن منسي سنطوبينيا ميري زرابلو خدما حساب حجي 4 نصل درفتاتن حدا البومن زفريت حنتي كاب حدثي منسيات سنطوبينيا تاتيا بتقربهم ناي انجليزينيا درفتات ابز حجوان صبوق تفلاطنت كاب زرخبو دمصاويان منسيات حنتيا أبناء لومي مدب كحيت من بار برهانة برهي مزوم كلتة سنطباويان أغايشنا زقبرو حاسير علال يقصل حميدة انت حميدة تبالي لا لا انت حميدة نبقى قدا انت حميدة كذا تبالي انت حميدة لا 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 انت حميدة حميدة الكندي انت حميدة انت حميدة سمي ዮናስ محرت أب مايناس بهال أب سنة ببكا كم كوميديان موسيقانيا توسخا كم دايركتر كوينة نطف مالتي بحفشة بفيديو كليبن أب كوميدين سي بزح زبالة سرحات صريحة الله خصاب حجي مالت ميرزر أبروه بحال كم دمجاويت قداميت بلس زياميت كله نتفعله يكسب حجي كاب مجمرة مالتي 4 سينجل زرقي حنيرة جهلا إذا upgraded بالألبوم حسيت عمشة درفتات له ألبوم كله حج زرقي أبز قرابة أوان هورا ومدرخ في صراحكم كليب بوددر مستوم بلوسات 10 تسوري إلا كميني روت وددر تانز تكال حتياتكم زلا أبيات ركز توادا ديرا زلا حميلات بال ميلو دراما وي كوميداوي درفو غينا أفريما خا مستن بلوساتنا بهلاوي فيديو كليب مستن 10 تخلت حاتي الله أفريما خا حدا خفتم عبيتي أب أفريقيا خاب زلو ناي موسيقى نمنسيات دشلم حدا عب تكاليو عمتاوي يزقبر سلازي أبز درجة زمبصحنا خا بأي طرح زي كونس
كم إيرتراويان نحبن مالتي نسوم زين دلي زي أين دلنا يبلخاني نحنا جن كل جزء خنصرح نكلنا كما يجيركا أب أهجراو ملك عتات ويا أب أهجراوي شلماتات كبك خمس خيل حسيبنا سريحنا يا مالتي أب أفريما يكون أب كاد ودراتون آتي لوز سرحنا تيكون نايميري سلزي أقدم خاء بأفريما أب كربا جزء سلزود أب زحجي تحبيرنا تمريت آخر زلا مالتي راهي ميري تا نوددرت حتى لا حنت خبتنا بالبوم دلا درفي لايس مالتي ان كبتنا في البوم نبر 15 درفي حنت مالتي كنسرح خلنا نوددرنا انا سريحنا اب بيست فيميل ارتست ان ايست افريكا تبل كاتيجوري هلاي تحصل تملكيتاتنا بزين فتاعتو تاينيرو تمغمغمي حميده اب بهلاوي صراح تطقيت الله سلازم تسرحت كمون صبقناي موزيكا ارينجمنت لوا توساخي صبقناي حبري بهر مهلاوا ان توددر بقعتي وي بلصتي خغبرا خاب زخل رقحيتات حدا اي مالتي زيتي ناو زبصحه ميري بوغانكي تعرفوا ودريلنا الناس اللي احنا هم جمرتا سو او قربنا هولاي كابتن دقربا درفتات تبقي عن وددر سلستوالت حاجه ምናልባት እስኪ ዝቀረበ አዋን ጀሚርና ኣብዚ ካብ ሃገርና ዝፈረዩ ፍርያት ኣብዚ ሃገራዊ መድረክ ከቃላቀሉ ጀሚሮም አሉ ከመቀጸልታ ናትኩም ዘን ፈሪሕኩም ዘለኹም ኣብዚ ደረጃ እዚ በጽሕና ኣለዋሞ ወሓፈሽ ምን ታይሪእቶ ለካ ኣብዚ ዝቀረበ ደርፍታት ከባቢ 8800 ሙዚቃዊ ቪዲዮ ክሊፕ ይቀሪቡ ካብዚ ኸኣ ናተይ ናይ ሜሪ ከምኡን ኣብ ስደት ተቀመጠ ሪሞን ተስፋይ ትበሃል ወናላት አልሰይትና ማለቲ ካብዚ ሁሉ ኣብኡ ዝቀረበ ደርፍታት ወይ ሙዚቃዊ ስራሓት ብሉጽ ኮይን ተረቂሑ ናይ ኤርትራዊ ስራሕ ኣብዚ ክመጽእ ከሎ ዝፈጥረልና ሓጎስ ንኹላትና ሩድዩ ስለዚ ድማ ንቀጻሊ ካብዚ ንላዕሊ ኣበርቲዕና ክንሰርሕ ጥራሕ ኣነ ተስፋ ዝገብር ማለት እዩ ማይነስ ሃዛ ሐሚዳ ትብል ደርፋ ግጥምን ዜማን ምን ይሰርሕላ ናይ ክሊፕ ደረጃ ህምቦዳታ ነው ትበጽሕ ቲነዚ ዘፍረ ተካልከ እንታይ ይባል حميدة بيوناس مايناس انترتينمنت بزبل باي اب تحتي مزلو مسارحتها تسريحه نايز تكالي اخ امالتي قطمي بعلي غيريو دحر احمد شيخ ناب عرب قطمي قيرلنا بدحريو موسيقى نعود فتوي زبال من سي سريحوا زيماون انا جميريا نسون بزح مقيارات غيرو عريوا ስለዚህ እዚ ቲና حميدة سرارحه نفيديو زملكتك سئلي أبيل تخسته أبيل تيس سئلوا إديت كا أبيل هايلة تواسأت غاتهم مساند سرحو مالتي بزي أميات تسرحة. الوقت تخصموا الله عرب مولي إذا مثل جن كاتجرينيا يومه جت لها جاب واممسا تتكملك على تنتقدم امس عنك كم أو هيد كايو. تي تجرينيا بناي عرب لها جا ينالنايو تجرينيا إذا بزح تجرينيا إذا لو درجة 700 أو تجرينيا ስለዚህ ተለሃጃዩ ነቲ ትግርኛውን ዓረብ አምሲሎ ዘሎ ናይ ዓረብ ለሃጃ ተጠቂምና ነቲ ትግርኛ አድሚጽናያ ማለት ሜሪ ተዛማ ስራሐት ግጥምን ዜማን በከመይ ተሰሪሁና ላይስ መጀመርታ ኣብ ናይ ቪዲዮ ደረጃ ይበጽሐት እንደላ ባኦዲዮ ሆላ ተሓጽ ያደላ ዜማ ባዕለይ ሰሪሐዮ ግጥም ሆላይ ምስ ድሪመርጂ ድባል ገጣማ ያሎ ምስ ሆነና ጽሕፍና ሚውዚክ ፕሮዳክሽን ቃብ መለያ ብርሃም ተሰሪሕ ማለት አሬንጅመንት ኩሉ I thought you saw me when no one could and no one cared, but I heard you whisper that you cared more when you cared for none. Tell me, am I all you need? I know life's boring you down, say I'm all you need now, boy, tell me. ናይ መወዳእታ ውጽኢት ማዓሲ ክንገር ብኸመይ ይሆን ኣብቲ ናይ መወዳእታ ደረጃ ንኽበጽሕ ድምጺ ናይ መሃብ እቲ ሴሬሞኒ ኣብ هاجر نيجيريا كتما ليغوس ماتي كاب علة 19 كسب علة 21 نديدلو ناي ورحي 11 حدار وتيد فلط الله علة 21 ماتي كسب علة 10 ግን ستيل فوتينغ አሎ بدمጽ ሰቢው ተዓወት so ንخلهم بيناتنا followers تما ኣብ www.afrima.org بمئتاو ኣብቲ ሓጢን የደለና ካታጎሪአትም ድምጾም ንሆ ስነ ጥበበኛ ዮናስ መሐናታ ማይነስ ኮሙ ሜሪ ዓወት ምን ያልኩም ያቀነለ አሜን
ዓወቲ ኣፍሪማ ብድምፂኦም ዝምረፁ ኩሉ ድማ ብኣፍሪማ ኣካደሚ ኣብ ኦንላይን ጥራሒቡ ዝካየድ ስነ ስርዓት ሽልማት እቲ ዕለት ድማ ናብ 84 ሃገራት ብቴሌቭዥን ብቐጥታ ከም ዝመሓላለፍ እውን እቲ ትካል ኣፍሪጡ ኣሎ። ኣብ ዘረባና ክቡራት ሰማዕቲ ከም ኣካል ኣፍሪማ ኣዋር ቮይስ ማለት ድምፅና ዝብል ፕሮጀክት እውን የሰጉም እዩ። ዕላምኡ ናይ ትምህርቲ ሓገዝ ንዘድልዮም ቆልዑት ኣፍሪቃ ምሕጋዝን ናይ ትምህርቲ ንቕሓት ንምብራኽን እዩ። ኣፍሪማ ምስ ኮሚሽን ሕብረት ኣፍሪቃ እውን ብሽርክነት ከም ዝሰርሕ ኣፍሊጡ ኣሎ። ድምፂ ኣሜሪካ ትሰምዑ ኣለኹም ክቡራት ሰማዕትና። ቅድሚ 15 ዓመት ኣብ ዝወርሒ እዚ 2006 ዝዓረፈ ህቡብ ድምፃዊ ኣብርሃም ኣፈወርቂ ካብተን ቀዳሞት ደርፍታቱ ኣቤላ ኣብርሃም ኣፈወርቂ ነብሲ መሓር ከም ዝበልኮ ቀደማ ቢለ ቅድሚ 15 ዓመት ኣብ ዝወርሒ ጥቅምቲ ዓሪፉ ቅድሚኡ ኣብ 1997 ዝዓረፈ ገዲም ድምፃዊ የማነ ገብረ ሚካኤል ባርያ ድማ እስከ ንፋኖኩም ክቡራት ሰማዕቲ ከመይ ኣለኽ ትብል ደርፉ ብኣና ወገን ቀዳመ ሰንበት ራኽበና ልዋም ለይቲ ምሰና ስለ ዝፀናሕኩም